ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? መደብና ትከታተሉን ምክትታል ጥራይ ዘይኮነ፣ ኣብ መደብና ዘለኩም ርእይቶታት ቀጻሊ ተካፍሉና ብምህላውኩም ብስም ኤሪትሪያን ሚድያ ኔትወርክ ነመስግን። ብፍላይ ኣብዚ ካብ ኣገረምቲ ዝኽርታት ገድሊ ብገዲም ተጋዳላይ መሓመድ ኑር እድሪስ ኢልና ነቕርቦ ዘሎና፣ ኣብኡ ዘለኩም ተመስጦን ተገዳስነትን ትገልጹልና ኣለኹም። ብሓቂ ገዲም ተጋዳላይ መሓመድ ኑር እድሪስ ነዚ ናታትኩም ምሕጽንታ ተቐቢሉ፣ ምስቲ ዘለዎ ጸቢብ ግዜ ኣብቲ ርእሲ ዘለዎ ስራሕ፣ ከምኡውን ሓዳር ኣሎ፣ መነባብሮ ኣሎ፣ ነዚ ሰዊኡ እዩ ኣብ ቤት ጽሕፈቱ ዝጽበየና ኩሉ ግዜ፣ ብፍላይ ከኣ ኣብቲ ናይ ዕረፍቲ ግዜኡ ማለት እዩ። በዚ ኣጋጣሚ ኣዚና ነመስግነካ ሓመድ ኑር። ለይትን መዓልትን እዩ ዳርጋ ዝድወል ክንብል ንኽእል። ብወገንካ ኸ እንታይ ኣሎ ፍልይ ዝበለ ርእይቶ? ፍልይ ዝበለ፣ እቲ ተደጋጋሚ እቲ ርእይቶ ተመሳሳሊ እዩ። ኩሉ እቲ ዝቐርብ ዘሎ ቀጽሉልና። ንሕናስ ገሊኦምሲ በቲ ናቶም ኣገላልጻ እዩ መጽሓፍ ኮይንካልና። ስለዚስ ቀጽለልና በጃኻ። ንዓኻ ጥራይ ዘይኮነስ ንካልኦት ከማኻ ዝኣመሰሉ ወላ ብግሩፕ ኮይንኩም፣ ብግሩፕ ኮይንኩም እቲ ሓደ ዝፈልጦ እቲ ሓደ ከይፈልጦ ስለ ዝኽእል ንሕድሕድካ እናተመላላእካ እውን ኣዝዩ ጽቡቕ ዝኾነ ነገር ክቐርብ ስለ ዝኽእል በጃኻ ንዮናስ ሓብሮ። ብውሑዱስ ክልተ ወይ ሰለስተ እሞ ኣብ ሓደ ኣሃዱ ዝነበርኩም እንተትኾኑ ኸዓ ኣዝዩ ምሃብተመልና ነይሩ ዝብሉ ኸዓ ሓደሽቲ ሓሳባት ዘቕርቡለይ እውን ኣለዉ። ብሓፈሽኡ ግን ኣዝዩ ጽቡቕ ምዃኑ ዋላ ክሳብ እዚ ኢትዮጵያዊ እዚ ምሩኽ ዝነበረ ሕጂ መጽሓፍ ልንቅና መሪቑ ኣሎ መጽሓፍ፣ ንሱ ደዊሉ እታ መጽሓፍ እውን ክሰዳ ኢሉ ኣሎ። እታ መጽሓፍ ብዛዕባ ኣተሓሕዛ ምሩኻት ኣብ ኤርትራ ትብል እያ መስለኒ። ሕጂ ሓደ ብጻይና ካብቲ ኤምባሲና መጺኡ ኣሎ፣ እሱ ነግረኒ ነይሩ። ልንቅና መሪቕዋ ኣሎ እታ መጽሓፍ፣ ሕጂ ክትዝርጋሕ ኣላ። ኣዝያ ጽቡቕ ዝኾነ እዩ ታባ ኣቕሪብዎ ዘሎ። ምስክርነቱ። እወ፣ እሱ ኸዓ ሕጂ ነዛ ናትና ተኸታቲሉስ እዚ ዝቐርብ ዘሎ ናይ ብሓቂ ኣዝዩ ውሑድ እኳ እንተኾነ ካብቲ ብምሉኡ ናይ ኤርትራዊ ጅግንነት፣ ግን ከኣ ብከምዚ ዓይነት መልክዕ እንተቐጸለ ኣነ ብጣዕሚ ደስ ይብለኒ፣ ክከታተሎ እየ፣ ናተይ መጽሓፍ ከኣ ክሰደልካ እየ ኢሉኒ ኣሎ። እሞ ገለ እዚታት እዩ ካብቲ ኢትዮጵያዊ እዩ ዝበልካዮ? ኢትዮጵያዊ ምሩኽ ዝነበረ፣ ምሳና ምሩኽ ዝነበረ እዩ። ምሉእ ስሙ መን ኢልካዮ? እዚ ሽሙ ኣይሓዝኩዎን። እቲ ሓደ ጥላሁን እዩ። ጥላሁን እዩ። እዚ ካልኣይ እዩ። ሰብ ግንባራት ዝነበረ እዩ። እዚ ካልእ ብካልእ ኣጋጣሚ እዩ ነዚ ዝተኸታተለ፣ ነዚ መደብ ተኸታቲሉ ብመንገዲ ናይ ሓደ ኤርትራዊ ምስኡ ተፋሊጦም፣ ሽዑ ክልቲኦም ብሓንሳብ ኮይኖም እዮም ደዊሎምለይ። ርኸቦ፣ እዚ ምሩኽ ዝነበረ ሕጂ ብዛዕባና መጽሓፍ ጽሒፉ ዘሎ እዩ። ነዚ ናትካ ትፍንዎ ዘለኹም መደባት ይከታተል ኣሎ። ኣብኡ ኣድንቖቱ ክገልጽ ርኸቦ ኢሉ መንገዱ እዩ ኣራኺቡኒ። ሓደ መንእሰይ ኤርትራዊ ማለት እዩ። ጽቡቕ። ብዙሓት ከኣ ሓጺሩ እዮም ዝብሉ ዘለዉ። ሕጂ ንሱ ቀጻሊ። ምናልባት እቲ ምሕጻር ከኣ ካብኡ ንላዕሊ እንተነውሐ ከኣ ምናልባት ከኣ ከየሰልቹ ዝብል እዩ። ኣብታ ዘላቶም ሓጻር ግዜ ተጓይዮም ንኽርእይዎ ንምባል እዩ እምበር፣ ወላ ናይ 2 ሰዓት እውን ክንገብሮ እኮ ንኽእል ኢና። ከኣል ነይሩ፣ ግን እንታይ እዩ? በብኽፋል በቃ፣ እቲ ዝሓሸ ኣነ እውን መርጫ ንዖም ማለት እየ። ንዖም ከምኡ እየ ዝመርጸሎም፣ ሓቆም እዮም። እቲ ዝበለጸ ኸኣ ጥዑም እውን ከይመነኻዮ እንተገደፍካዮ እዩ ጽቡቕ። ሕጂ ብሂጎም ከለዉ፣ ብትኽ ክብሎም ከለዉ፣ ነታ ድሕሪኣ ዳላ ምንቲ ክርእዩ ተብተብ ክብሉ እዮም። ስለዚ ዝሓሸት እያ፣ ወላ ምስ ግዜኦም ዝሓሸት እያ። ስለዚ በዚ ንቐጽል እየ ድብል ኣነ። ናቶም ርእይቶ ካብ ግምት ንእትዎ ኢና፣ እንተ ደኣ ብብዝሒ ይሓጽረኒ ኣሎ ዝብል መደምደም እንተበጺሖም፣ ንሕና ናይ ሰዓት ወይ ገለ ዘይንገብረሉ ምኽንያት የለን ማለት እዩ። እሞ ሓመድ ኑር፣ ሎሚ መበል 13 ክፋል እዩ። ኣብ ምዝላቕ ናቕፋ ኢና በጺሕና ነርና። እወ። እወ፣ ካብዚኣ ክንቅጽላ። እወ፣ ካብዚኣ ክንቅጽላ ምዝላቕ ናቕፋ ኢና በጺሕና ነርና። ምኽንያቱ እቲ ኣቐዲሙ እቲ ቀዳማይ ወራር፣ እቲ ካልኣይ ወራር ኣብቲ ቅድሚኡ ዝነበረ ክፋላት ስለ ዝተናኸፍናዮ፣ ሕጂ ከምታ ዝበልናያ ኸኣ እቲ ወራራት ንሕና ኣብ ደጀን ስለ ዝነበርና ኣካየድቱ፣ ሰራሕቱ ኣለዉ፣ ብህይወቶም እውን ኣለዉ። ብካልእ ኣጋጣሚታት ከምዚ ናትና ቀሪቦም ኣይሆብ ንህዝቦም ዘለዎም ከቋድሱ ዝሓሸ እዩ እየ ዝብል። ንኩሎም ከዓ ከምኡ ዓይነት ፀውዒት እየ ዘቕርበሎም ኣነ። ሕጂ እቲ ሳልሳይ ወራር እዩ። ሳልሳይ ወራር ንሕና ኣብቲ ናቕፋ ኩሉ እቲ ዘደሊ ምድላዋት ንስንኩላና ንህዝብና ጌርና ነርና። ግን ከምዚ እንታይ እዮም ዝብሉ፣ እዚ መርከብሲ ንፋስ መፂ እሞ ኣብ ዘይደለየቶ መኣዝን እዩ ዝፀፍዓ ዝበሃል ኣሎ። ኣዮ፣ ማዕበል። ሕጂ ከምኡ ኮይኑ እቲ ጉዕዞ ማለት እዩ። ምክንያቱ ናይ ሰውራ ጉዕዞ እውን ስለ ዝኾነ በቲ ዝተላምካዮ በቲ ዝመደብካዮ ኣይኮነን ዝኸዳልካ፣ ምስቲ ኩነታት እዩ ዝለዋወጥ። ከምኡ ስለ ዝኾነ ተሓሲቡ ዝነበረ ሰፊሕ መደብ ተዓንቂፉ ንትምህርቲ ስንኩላን ኣብ ኣካዳሚኦም ኣብ ሞይኦም ኩሉ ተዓንቂፉ ግድን ምዝላቕ ኮይኑ ሳልሳይ ወራር ብዝኸፍአ ብዝሰፍሐ መልክዕ ይጓየ ከዓ ስለ ዝነበረ ግዜ ይትሀቦን እቲ ሰውራ ዝብል ስለ ዝነበሮም፣ ሰውራ ከም ትሃድም ዘላ እሞ እግሪ እግሪ ኣርኪብካ ትንፋስ ከይመለሰት፣ ዳግመ ምውዳብ ከይገበረት ክትበታተን ኣለዋ ዝብል ሕልሚ ስለ ዝነበሮ ሰውራ ብመደቡ እዩ ዘዘልቕ ነይሩ። ሰውራ ምዱብ ዝኾነ ኣገባብ ናይ ብሓቂ ዝኾነ ይኹን ንብረትካ ይኹን ዓቕሚ ሰብካ ብዘይጉዳኣሉ መንገዲ ንብረትካ እውን ዝኾነ ትኹን መርፍእ ዋላ ትኹን ኣብ ኢድ ጸላኢ ከይትተርፍ እዩ ነይሩ እቲ ኣገባብ። ስለዚ እቲ ምዝላቕ ኣዝዩ ውሕሉል ዝኾነ ኣገባብ። ህዝብና ኩሉ ምሳና እዩ ኣዝሊቑ። እቲ ዝበዝሕ ክንብሎ ንኽእል ኢና፣ መዓት ህዝቢ እዩ ኣዝሊቑ ምሳና። ድሓር በበቁሩብ ዝተመልሰ ገዲፍካ እምበር እቲ ዝበዝሕ ብዙሕ ህዝቢ ካብ ዝተፈላለዩ ቦታታት ኣነ ምስ ሰውራ እየ ዝኸይድ ብምባል እዩ ኣብ ደብዓት ዝነበረ፣ ኣብ ዝተፈላለዩ ከተማታት ናብ ናቕፋ መፂኡ ተኣኪቡ ዝነበረ ኩሉ ምሳና ኣዝሊቑ። ህፃናት ነይሮም፣ ቤት ትምህርቲ ሰውራ ነይሮም ብዓቢኦም። ሕጂ ሳልሳይ ወራር ምስ መፀ ነቲ ዝነበረ ግንባራት ንድሕሪት ገጹ ስሒቡ፣ እቶም ኣቐዲሞም ኣብ ከባቢ ናይ ዓድርደ ዓሪዶም ዝነበሩ ንድሕሪት ገጾም ናብ በዓል ከባቢ ግላስ ገጾም መጺኦም፣ ከምኡ እውን መሊሾም ንከባቢ ገንፈሎም ዓሪዶም ከረን ክትግደፍ ስለ ዝኾነት፣ ጸላኢ ከዓ ኣብ ዔለ በርዕድ እዚ ደይበሃል ዕንወት እዩ ኣውሪዶምሉ ብጾትና። ናይ ብሓቂ እዚ ክትብሎ ደይትኽእል። ዋላ በቲ ቀጺልዎ ነይሩ እንተትኸውን እውን ኩሉ ኣብቲ ዔለ በርዕድ ዘለዎ ንዋትን ዓቕሚ ሰብን ኣብኡ ነበረ ያ ነበረ ከም ዝኸውን እዩ ነይሩ እቲ ወፂኡ ዝነበረ መደብ። ግን ዘይተሓስበ ብበዓል ማዕሚደ ብኔው ገጽካ ከዓ ብበዓል ጉልቡብ፣ ብባሕሪ ከዓ ማርሳ ተኽላይ ይመጽእ ስለ ዝመጸ ተገዲዱ እቲ ሰውራ ንድሕሪት ገጹ ከዘልቕን ከረን ክገድፍን። ሽዑ ከምታ ንብላ ዝነበርና ብሓለፍቲ እቲ ኣኼባ ምስ ተገብረ ሽዑ ዓቕሚ ኣለዎ ዝበሃል ሰብ ኩሉ ብእግሩ ክብገስ እዩ ተወሲኑ። ውሑድ መካይን ንምንታይ መጺኡ? ነቶም ደይክእሉ በረላይ ዝነበሩ ብጾት ነይሮምና። ከምኡ እውን እቲ ንብረት ብዓቢኡ ነቶም ህፃናት፣ ነቶም ህዝቢ፣ ነቶም ስንኩላን ቀለብ ክኸውን ዝኽእል ዝበሃል መካይን መጺኣን ነዚ ንብረት እዚ ከም ዘግዕዛ ተገይሩ። ካልእ ኩላ ብእግራ እያ ተበጊሳ። ብእግራ እያ ተበጊሳ። በቃ ብሕመድ ደቤላ ኣቢልካ ጎቦ እዩ ዘሎ፣ ብኡ ጌርካ ቆልቆለት ወሪድካ ኣግራዕ ዝበሃል ኣሎ። ኣብኡ ኣብ ኣግራዕ ሰብ ከም ትውዕል ኮይና፣ ኣነ ሽዑ ነዛ ህዝቢ እዚኣ ኣበጊሰ ንኣፍዓበት ተፀዊዐ፣ ብፖለቲካዊ ቤት ፅሕፈት ኣፍዓበት ተፀዊዐ፣ ደብዳቤ ተዋሂበ። ሽዑ ደብዳቤ ናብቲ ኣብ ዶብ ሱዳን ዝርከብ ኮርኔል ነይሩ፣ ኣብቲ ዶብ ናይ ሱዳን፣ ሓለዋ ዶብ ናይ ሱዳን ሰራዊት ነይሩ፣ ናቶም ደማእኸል ሓደ ኮርኔል ነይሩ። ናብኡ ደብዳቤ ተዋሂበ። ደብዳቤ ብፖለቲካዊ ቤት ፅሕፈት ተዋሂባትኒ፣ ብፍላይ ብብፃይ ኣሕመድ ስዒድ ባሬ። ደብዳቤ እንታይ እያ ትብል ትሕዝቶ ሓቢሩኒ ነይሩ። ንውሱን ግዜ እዚኦም ስንኩላን ህዝቢ ህፃናት፣ ስንኩላን ከዓ ውጉኣት ማለት እዩ፣ ንውሱን ግዜ ኣብ ዓየት ክፀንሑ፣ ዓቕምኹም ዘፍቀዶ ምትሕብባር ክትገብሩልና ብኣኽብሮት ንሓትት እያ ትብል። እያ ሓፃር እያ፣ ካሊእ የብላ፣ ካሊእ የብላ። ዓየት ኣበይ ቦታ እዩ? ዓየት መሬት ሱዳን እዩ። መሬት ሱዳን። እወ። ድሕሪ እዚ ኮርኔል 10 ኪሎ ሜትር ንድሕሪት ገጽካ ውሽጢ መሬት ሱዳን እዩ እቲ ቦታ። ሕጂ ደብዳቤይ ወሲደ፣ መኪና ነይራ ምሳይ፣ መኪና ገይረ ቀልጢፍካ ተበገስ ተባሂለ። ጸላኢ ሕጂ እንታይ ገይሩ ኣሎ? ብጉረይቶ ኣቢሉ መጺኡ ነቲ መንገዲ ዳርጋ ዓጊትዎ ነይሩ። ሓንቲ እያ እታ መንገዲ፣ መዓት ማካይን ምስ መዓት ጽዕነተን፣ ስንኩላን፣ እዚ ማእኸላይ ሕክምና እታ ዝዓበየት ስብርቀተ ትበሃል ነይራ፣ ኣብኣ ዝነበሩ፣ እዚ ናይ ፖለቲካዊ ቤት ጽሕፈት ፋሕ ዝበሃል ነበረ፣ ናይ ቤት ትምህርቲ ሰውራ፣ ኣብ ደብዓት ዝነበረ ህዝቢ፣ እዚ ኩሉ ተዓጽዩ ኣሎ። ምኽንያቱ ጸላኢ ቀልጢፉ ብማህሚመት ኣቢሉ መጺኡ፣ ግሮይተ ትበሃል መንገዲ ንዓ ከተፍ ኣቢሉ ዓጽይዋ እዩ። ሕጂ ንሱ እዚ ክገብር ከሎ፣ ህዝቢ ተበጊሶም ከይፈለጡ ንፋሕ ምስ በጽሑ ተመለሱ ተባሂሎም። ተመሊሶም ውዒሎም፣ ደሓር ብእግሪ ኮይኑ ጉዕዞ። ስለምንታይ ተመለሱ ተባሂሎም? ተዓጽያ ስለ ዘላ እታ መንገዲ፣ ከይፈለጡ እዮም ተበጊሶም። ሽዑ ፖለቲካዊ ቤት ጽሕፈት ዘለዎ ከባቢ ፋሕ ምስ በጽሑ ተመለሱ፣ መንገዲ ተዓጽዩ ስለ ዘሎ፣ ደሓን ክሳብ ካልእ ሓበሬታ ዝወሃበኩም ተባሂሎም። ተመሊሶም ንድሕሪት ኣብቲ ቦትኦም ውዒሎም፣ ኣብኡ ገዲፎም እነበሩ ደርሁ ገለ መሊኦም፣ ሓሪዶም፣ በሊዖም፣ ብእግሪ ኸኣ ተበጊሶም። ብእግሪ ጎቦታት እናሰናጠቑ፣ ቤት ትምህርቲ ሰውራ ንባዕሎም ብእግሪ ጎቦታት እናሰናጠቑ፣ ቆልዑ ንኣሽቱ ስንቆም ተሰኪሞም፣ ብእግሪ ኮይኑ እቲ ጉዕዞ፣ መንገዲ ዕጹው ስለ ዝነበረ። እቲ ዘገርም ናይ ሰራዊት ኤርትራ ብመካይን ዘይኮነስ ብእግሪ ጉዕዞ። ኣብ ኲናት ኣብ ዓሚደን ኣብ ካልኦት ከባቢታት ናይ በዓል ገንፈሎም፣ ኣቐዲሙ እውን ኣብ ዒለበርዕድ፣ ኣብ ከባቢ ግላስ፣ ኣብ ከባቢ ዓደርደ ክረባረብ ዝጸንሐ ተጋዳላይ ጉዕዞ ብእግሪ እዩ። ውሑዳት ካብኦም እዮም እቶም መካይን ዝረክብ ሰብ። ምኽንያቱ መካይን ንንብረትን ንኣጽዋርን ጥራይ እየን ተወሲነን። ሰብ ግን ኩሉ ተጋዳላይ ብእግሩ እዩ ዝጓዓዝ ነይሩ። ዕጥቁ ሒዙ 300 ጥይት ሕሰቦ። ኣብ ርእሱ ኸዓ ቁሩብ ሽኮር እንተልያ ናኻ ስንቂ ኣብ ዝባንካ ተሰኪምካ። ጠየይት ኣብ ላዕሊ ወሰኽ። ነዚ ኩሉ ሒዝካ ብራሾታት ማይ መሊእካ ኢኻ እንተረኺብካዮ እቲ ማይ። ጉዕዞ ብእግሪ እዩ፣ ለይትን መዓልትን። ዝኾነ ቀለብ ከይወሰደ። ዋ፣ 12 ሰዓት ክትጓዓዝ ጸኒሕካስ ናይ ፍርቂ ሰዓት ዕርፍቲ ከይረኸብካ ኣብ ኲናት ኢኻ ትኣቱ። እንታይ ዓይነት ሰራዊት እዩ ከምኡ ዝገብር? ጸላኢ ምስ ንብረቱ፣ ምስ ኣጽዋሩ፣ ምስ መካይኑ፣ ምስ ስንቁ ተጋዒዙ፣ በሊዑ፣ ሰትዩ፣ ጸጊቡ ከሎ እዩ እስኻ ብጥሙይካ ትገጥሞ። ኣብኣ ኮላ መጺኣ፣ ተጋዳላይ ነቲ ኣብ ምን ኢኻ ትብላ ግሮይታ ዓጽዩ ዝነበረ ጸላኢ ጸፊዖም፣ ጸፋፊዖም፣ ንታሕቲ ገጹ ንማህሚመት ገጹ ኣባሪሮም። ሽዑ እቲ መንገዲ ተኸፊቱ። ድሕሪኡ እዚ ኩሉ ንብረት ናይ ውድብ ብኡ ክወጽእ ክኢሉ። ሰብ ግን ብእግሪ እያ ጉዕዞ ቀጺላቶ ማለት እዩ፣ ንበዓል ኣራጋጻ። ኣነ መኪና ሒዘ ትኽ ኢለ እናተሓንበብኩ እታ መንገዲ ስለ ተኸፍተት፣ ብኣ ገይረ በታ መንገዲ እንታ ቀብርወት፣ እወ፣ ብኡ ገይረ በዚ ናይ ገረግር ኤርትራ ዝበሃል ነይሩ። ብኡ ገይረ ትኽ ኢለ ብሸግለት ንቀሮራ ኣቱ። ቀሮራ ኣትየ ዳርጋ ፍርቂ ለይቲ ኣቢሉ ዝኸውን። ድሕረይ ሕጂ እንታይ ተበጊሱ ኣሎ? ድሕረይ መዓት ማካይን ተበጊሰን ኣለዋ። ንስንኩላን ዝጸዓና፣ ንህዝቢ ዝጸዓና፣ ህጻናት ዝጸዓና ተበጊሰን ኣለዋ። ስንኩላን ውጉኣት እዮም፣ ገሊኦም ቁስሎም ዘይሓወዩ እዩ፣ ገሊኦም ካብ ቁስሎም ኣሕውዮም፣ ግን መጉዳእቶም ክብድ ዝበለ ስለ ዝነበረ ኣብተን መካይን ተሰቒሎም ድሕረይ ተበጊሶም ኣለዉ። ሓደ 20 30 ኣቢሉ ዝኸውን መካይን እዩ ዳርጋ ብግምተይ። ሕጂ ቀረሮ ሱዳን መጽየ ትኽ ኢለ ኣብ ቤት ጽሕፈት ክይድ፣ ቅድም ኣብ ቤት ጽሕፈት ናህና ነይራ ኣብኡ ሓልፋ ዝበሃል ቦታ ኣለዎም። ሓደ ዞን እዩ ማለት እዩ። ኣብኡ ቤት ጽሕፈት ናህና ኣላ። ኣብኣ ትኸይድ፣ ነዛ ደብዳቤ ሒዝኩም ንስኻ መሓመድ ዓሊ ጣህር ሕጂ ተሰዊኡ፣ ወዲ ዓንደ ኣሎ፣ ተኽለ ዓንደ፣ እሶም ነይሮም ክልቲኦም። ከይደ ኣብታ ቤት ጽሕፈት ረኽቦም፣ እዛ ደብዳቤ ናብቲ ኮርኔል ቀልጢፍኩም ኣብጽሖ ተባሂልና ኣለና፣ ድሕረይ ከኣ ህዝቢ ተበጊሱ ኣሎ ብሎም። ሕራይ ኢሎም ጠዋሊ ተታሒዝና ናብ እቲ ሰብኣይ ንኸይድ። ኮርኔል ናይ ሱዳን ምሕላፍ ከልኡና እቶም ዋርድያ፣ ደሓር ንሕና ከምዚ ኢልና ናይ ህዝባዊ ግንባር ኢና፣ ግድን ኢና ንዕቢ ስራሕ ንደልዮ ኣለና ምስ በልናዮም፣ እቶም ወታደራት ሓደ ወታደር ሰዲዶምሉ፣ ናይ ህዝባዊ ግንባር ይደልዩኻ ኣለዉ ኢሎም። ጽቡቕ ሌላ ስለ ዝነበሮም እቶም ብጾት ኣብቲ ከባቢ፣ በዓል ኣሕመድ ዓሊ ጣሂር፣ በዓል ወዲ ዓንደ፣ ጠዋሊ እትዎም ኢልዎም ኣቲና። ሰዓት 1 ናይ ለይቲ እዩ። መጺና ኣቲና፣ ምስኡ ኮፍ ኢልና፣ ቁሩብ ኣዕሊልና፣ ድሕሪኡ እታ ደብዳቤ ንህቦ። ደብዳቤ ከፊቱ ኣንቢብዋ። ሕጂ ኣበይ ኣለዉ? እወ ደሓን ጽቡቕ፣ እታ ደብዳቤ ተረዲኣ ኣለኹ፣ ግን ኣነ ንማእኸላይ ቦታ ሓቲተ ድሕሪኡ እየ መልሲ ዝህበኩም ኣበይ ከም ትቕመጡ ይብል። ንሕና ዓየት ኢልናዮ። ንሱ ግን ኣበይ ከም ትቕመጡ ብኔው ተወሲኑ እዩ ዝንገረኒ ይብላና። እዋ እሞ ሕጂ ደኣ ኣብዚ ውሽጢ ዓዲ ጠጠው እንተኢልና መዓት መካይን ኣለዋ። ነፈርቲ እንተመፅኣን ህዝብኻን ህዝብና ብሓንሳብ ክውቃዕ እዩ። ኣበይ ኣለዉ ይብላና። ዋ ኣትዮም ኣለዉ ኣብዚ ከተማ ንብሎ። ዋ እንታይ ትብሉ ኣለኹም ይብላና። ወዘ ንብለካ። መኪኑ ተሰቒሉ ምሳና ተኺሉ ኣብታ ከተማ ንኸይድ። ሰዓት 2 ናይ ለይቲ ኮይኑ ተመፃና መዓት ሰብ ጫቑማ ቀቢል መካይን መሊኣን ሆ ሰብ መሊኡ። ሰብኣይ ገሪምዎ ሰንቢዱ። እሞ እዚ ሓቅኹም ትብልዋ ዘለኹም ዝገብሮ ነገር የለን። ጽባሕ ምስቶም ዝምልከቶም ክረዳዳእ እየ። ሕጂ ግን ኣብታ ትብልዋ ዘለኹም ቦታ ንዕና ይብላና። ዓየት ዝበሃል ቦታ እዩ። ይመርሔና ይኸይድ፣ ወታደራት ሒዙ፣ ሓንቲ ዓባይ መኪና፣ ንእሽተይ መኪና ነይራቶ በጊሱ ይብገስ ቅድሜና። መጺና ኣብቲ ቦታ፣ እቱ ክንብል ኣብቲ ቦታ መዓት ቴንዳታት ተተኺሉ፣ ኣብኡ መዓት ፊኖ ዘሎ፣ ገለ መለ ዘሎ ስንቂ ተቐሪቡ፣ ኣብ ድሕሪኦም 10 ኪሎ ሜትር እዩ። ከበሩ የብሎምን ንሶም። ህዝባዊ ግንባር ዘይትገብሮ ነገር ግን የለን። ምትዕጽጻፍ መዓት እዩ። ናይ ብሓቂ እዩ ዝገርመካ። ኣብ ጽንኩር ኩነታት ዘሎ ምትዕጽጻፍ ናይ ህዝባዊ ግንባር ኣነ ኣድኒቐ እውን ኣድናቒ እየ ዝህቦ ናይ ብሓቂ። ሕጂ ኣብኣ ከለና ሰብኣይ ገሪምዎ፣ እዚኦም በየን መጺኦም ይብላና። ብከመይ ኣምጺእኹም እዚ ኩሉ ንብረት ይብላና። ዋ፣ ደሓን ደሓን መጺኡ ኣሎ፣ ጥራይ ሕጂ የቐንየልና ጥራይ ንብሎ። ኣብኡ ጸኒሑ ምሳና፣ ደሓር ንሱ ቦትኡ ከይድ፣ ንሕና ኣብኡ ሕጂ ይርኢ፣ ስንኩላን ቆራጻት ኣእጋር ካብዘን መካይን ዝል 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 ኢሎም ይወርዱ። ሰብኣይ ገሪምዎ፣ ከምኡ ዓይነት ርእዩ ስለ ዘይፈልጥ ሾክ ኮይኑ። ሰብ ባዕላ እያ ትዘልል፣ ቆራጻት ኣእጋር መሊኣ እያ። ቆራጽ ኣእዳው፣ ክልተ ኢድ ቆራጽ፣ ዓይኒ ስዉራን፣ ብስትሬቸር ዝወርዱ፣ ገለ መለ። ሰብኣይ ሾክ ኮይኑ፣ ህዝቢ ኸኣ በቲ፣ ቆልዑ ኸኣ በቲ። ሽዑ ነቶም ቆልዑ፣ ነቶም ህዝቢ ናብ ገረግር ሱዳን ትበሃል ቦታ ነይራ፣ ካሊእ ቁሩብ ፍንትት ኢላ ካብታ እንዳ ስንኩላን ኣይፍለጥን እዩ፣ ነፈርቲ ክመጻ እውን ስለ ዝኽእላ ፋሕ ክንብል ስለ ዘለና፣ ኣብታ ገረግር ሱዳን ኣብኣ እቶም ህዝቢ ኣብኣ ይወርዱ፣ እቶም እንዳ ህጻናት እውን ኣብኡ፣ እቶም ስንኩላን ከኣ ኣብታ ዓየት ንወርድ። ሕጂ ዳርጋ ማሕበራዊ ጉዳይ በብቑሩብ ኣብኡ እዩ ክጠራነፍ ጀሚሩ። ንመጀመርያ ግዜ ኣብ ህይወተይ በዓል ደቂ ኣንስትዮ ወርሒ 3 ዕለት 8 እዩ ኣብ ገረግር ሱዳን። ረኣዮ፣ ሰብ ምዝላቕ እዩ ዘሎ። ሜዳ ኤርትራ ብኲናት ተናዊጹ እዩ ዘሎ። ንሕና ኸኣ ሽዑ ሽዑ ኢና ኣብኡ መጺና። ግን ሓደ ዓቢ በዓል ናይ ደቂ ኣንስትዮ ክበዓል ኣለዎ ተባሂሉ። ኣብ ገረግር ሱዳን ዓቢ በዓል ናይ ደቂ ኣንስትዮ ነብዕል። መጀመርያ ግዜ ኣብ ህይወተይ ናይ ደቂ ኣንስትዮ በዓል ኣብኡ እሳተፍ ኣለኹ። ቅድሚ ኣብ ዝኾነ ቦታ ከምኡ ተሳቲፈ ኣይፈልጥን እየ። እሳተፍ፣ በዓል ደቂ ኣንስትዮ ዝበሃል ከም ዘሎ እውን ሽዑ እፈልጥ። ሕጂ እተን ደቂ ኣንስትዮ እንታይ ይርድኣኒ ሽዑ፣ ናይ ብሓቂ ደቂ ኣንስትዮስ ዋላ ብዓለም ደረጃ እምበር ውጹዓት እየን፣ ኣባና ጥራይ ኣይኮነን ዝብል ቀቁሩብ መረዳእታታት ኣቐዲሙ ዝጸንሓኒ ቤት ትምህርቲ ካድርን ገለመለ። ደሓር ከኣ ኣብ ሜዳ ከኣ ብብዝሒ እተን ካምቦድያ ምስ መጻ ዳርጋ ግጥ ኣቢለንኦ እቲ ግንባር ምባል ናይ ብሓቂ ደፊርካ ክትብሎ ትኽእል ጉዳይ እዩ። ብብዝሒ ሽዑ ደቂ ኣንስትዮ እዘን ካምቦድያ ብብዝሓን እዩ ከማን ተባሂለንኦ። ብብዝሒ ሽዑ ኣብ ሰውራ መጺኣን ኣለዋ። ቪየትናም ዝበሃላ መጺኣን። ሽዑ ነቲ ሰውራ ናይ ብሓቂ ብደቂ ኣንስትዮ ዳርጋ ዘቕቢብና ክንብል ንኽእል ኢና። ብትብዓተን ብጅግንነተን ኣነስ እቲ ኣለካ እንድዩ፣ እቲ እዘን ደቂ ኣንስትዮ እዚ ወዲ ተባዕታይ ገለ እሱ እቲ ባህርያዊ ተፈጥሮና እዩ። ወዲ ተባዕታይ ጓል ኣንስተይቲ ክትብል እቲ ባህርያዊ ተፈጥሮ እዩ። ብሓፈሹ ግን ከም ፍጡራት ደቂ ኣዳም ሓደ ኢና። ዝተፈላለየ ኣብ ስራሕ የለን። እታ ኣምላኽ ዝሃበና ጸጋ ጥራይ እያ ዘላ። እታ ኣምላኽ ዝሃበና ጸጋ፣ ኣነ ወዲ ኮይነ ናተይ ጸጋ እዩ። ንሳ ጓል ኮይና ናታ ጸጋ ሂብዋ እዩ ፈጣሪ። ስለዚ ንሳ ጸጋ ከተኽብር፣ ኣነ ጸጋይ ከኽብር፣ ግን ከኣ ኣብ ስራሕ ማዕረ። ማዕርነት ብናይ ስራሕ ተሳታፍነት እናበልካ ኣዝየን ኣብቲ ሰውራ ሽዑ እዚ ኩነታት ናይ ምዝላቕ እውን ዳርጋ ኣብቲ ዝነበረ ክፍሊታት፣ ብፍላይ ንሕና ኣብቲ ማሕበራዊ ጉዳይ ጸይረናና ነይረን እንተበልኮ ምግናን ኣይኮነን። ብኩሉ መለክዒታት ሞራል ዘሎ፣ ሓቦ ዘሎ፣ ፍናን ናታን ዘሎ ንላዕሊ ኣብኡ ሙሉእ መዓልቲ ብሓባር እቲ ህዝቢ ኣብ ኩናት ዘሎ ይመስል እዩ። እዚ ኣብ መን ኢኻ ትብሎ፣ ኣብ ኣግራዕ ውዒልና ኮለና ነፈርቲ ብሰብ ከሚቻኡ ካልዕላኡ ደልየ ነይረን። ዋላ እቲ ፓይሎት ከምዚ እዩ ገለ መለ ገለ ይብል ነይሩ ሰብ። ክሳብ ክንደይ ትሒተን ይኸዳ ከም ዝነበራ። ነፋሪት በቲ ክትሓልፍ ኮላ፣ በቲ ድምፂ ክትገብር ኮላ፣ ትዘውር ኣላ፣ ትዘውር ኣላ ኢልካ ተፀጋግዕካ ትፀንሕ፣ ድሕሪ ቁሩብ እዋንካ ጓይላኻ ትዕምር። ዚዝ ዝብል ኩሉ። ሕጂ ብዝኾነ ኣብ ገረግር ሱዳን ዳግመ ምውዳብ ናይቲ ክፍሊ ይግበር። ኣነ ቅድሚኡ ኣብ እንዳ ስንኩላን ከም ወኪል ማሕበራዊ ጉዳይ ነይረ፣ ግን ብፍላይ ከዓ ኣብታ እንዳ ስንኩላን ጨንፈር ኣብኣ ጸኒሐ። ወዲ ቀሺ ተኽላይ ከምቲ ቅድም ኣቢለ ዝበልኩ ኮሚሽነር ምሳይ ነይሩ። ሕጂ ዳግመ ምውዳብ ምስ ገበረ እቲ ክፍሊ፣ ወዲ ቀሺ ናይ ጨንፈር ስንኩላን፣ ኣና ናይ ጨንፈር መኽዘን ሓላፊ፣ በቲ ከዓ ኤራ እውን ስለ ዝነበሩ፣ ኣብኡ ካልኦት ብጾት ከዓ በብወገኖም ኣብ ስታን ካልኦት ጨናፍር፣ ጨንፈር እንዳ ህዝቢ ትበሃል ነይራ፣ ጨንፈር እንዳ ስንኩላን ትበሃል ነይራ፣ እዘን ጨናፍር፣ ጨንፈር መጽናዕትን ሓበሬታን እውን ትበሃል ነይራ። ኣብዘን ጨናፍር እዚኣን ከዓ ዝተፈላለዩ ሓለፍቲ ተመዲቦም፣ ሓሙሽተ ናይ ክፍሊታት እባ ጨናፍር ማሕበራዊ ጉዳይ ተባሂለን፣ እቲ ክፍሊ ከዓ ክፍሊ ማሕበራዊ ጉዳይ ዝበሃል ነይሩ። ሓላፊ ክፍሊ ነይርዎ። እስካሉ ናይቲ ክፍሊ ተሓጋጋዚት ነይራ፣ እስካሉ መንቀርዮስ። ወታደራዊ ጉዳይን ናይ ወፃኢ ጉዳይን ክልቲኡ የጠቓልል ነይሩ። ተሰዊኡ እዩ ብጻይ ኣሕመድ ስዒድ ባራ ኣባል ፖለቲካዊ ቤት ጽሕፈት እዩ ነይሩ። ሕጂ እታ ቦታ ከትጸራና ኣይከኣለትን። ማለት ማይ ውሒዱ። ማይ ስለ ዝወሓደ ኣቐዲሙ ዝተጸንዐ ቦታ እዚ ጀልሃንተ ዝበሃል ቦታ እዩ ነይሩ። ዝኾነ እውን ከይተነግረ፣ ዋላ ሱዳናውያን እውን ከይተሓበሩ፣ ትኽ ኢልና መሊሽና 20 ኪሎ ሜትር ንውሽጢ ጋጽና ኣብ ጀልሃንተ ዝበሃል ቦታ ተጓዒዝና። ኣብኡ ተጓዒዝና፣ ሽዑ ቤት ትምህርቲ ሰውራ ኣብኡ መጺኦም፣ እንዳ ህዝቢ ኣብኡ፣ መኽዘን ኣብኡ፣ እንዳ ስንኩላን ኣብኡ፣ ጨንፈር እንዳ ህፃናት ኣብኡ፣ ናይ ሕክምና እውን፣ ነቲ ብምሉእ እዚ ዝብለካ ዘለኹ፣ ሕክምና ዘድልዩ ዶክተር እናረኣይዎ ዘለዎ፣ ዶክተር ገሬ ዝበሃል ነይርዎ፣ ካልኦት ብዙሓት ከዓ ሓካይም ነይሮም፣ ኔርሳት ማለት እዩ። እዚ እውን ነይሩ ኣብቲ ቦታ ማለት እዩ። ስለዚ ጀልሃንተ ምስ መጻና ሓዊ እንታይ እሞ ክብለካ፣ 45 እዩ ዝውዕል እቲ ሙቐት። ጨራሩ ዋጥቃ ብገለ እዘን ሰብኽ ሳግም ዓይነት ጨራሩ እያን መስለኒ፣ ሙቐት ናይቲ ቦታ ደይለመዳ፣ ኣብኣ ከላ ተጨሩ ጥብ ትብል ኣብታ ቅድሜኻ። ኣዴታት ክሻ ማይ ኣተርኪሰን እየን ተሰኪመን ካብ ቴንዳ ናብ ቴንዳ። መጀመርያ ውሑድ ስለ ዝነበረ፣ ቴንዳ እውን ስለ ዘይነበረ፣ እቲ ቀለብ ናይ እንዳ ህዝቢ እውን ኣብ ሓደ ካፌቴርያ እዩ ነይሩ። ምግቢ ስራሕ ብሓባር፣ ሽዑ በብስካ ደሊኻ ነንስድራኻ ኢኻ ትወስድ። ኣብ ሓንቲ ቴንዳ ክልተ ሰለስተ ስድራ ዓይነት። እቲ መጀመርያ ከምኡ ነይሩ፣ ደሓን ግን ብብዝሒ ቴንዳታት ኣምጺና፣ ሰብ ካብኡ ምስ ተቐመጠ ሽዑ ባዕሉ ህይወቱ ንክመርሕ፣ እዚ ነናእሽቱ ገዛውቱ ባዕሉ ክሰርሕ ጀሚሩ። እቲ ዝዓበየ እቲ ንብረት ብብዝሒ ይመጽእ ነይሩ። ሽዑ ኤራ ብብዝሒ ንብረት ብዝተፈላለዩ መንገዲ ሓያል ጻዕሪ ስለ ዘካይዱ፣ ኣብኡ ዝነበሩ ንፉዓት ካድርታት ነይሮም። ኩሎም ተዋፊሮም ኣብ ደገ ካብ ህዝቢ ኤርትራ ዝተረኽበ ይኹን ካብ ካልእ ግብረ ሰናይ ማሕበራት ዝረኸብዎ ብብዝሒ ንብረት ይመጻና ነይሩ ኣብቲ መኽዘን። ንብረት ኣዝዩ ዘይተኣደነ እዩ። ብገይሩ ንሜዳ ገጹ ዝኸይድ እውን ናባና ንሕና ኢና ንቕበሎ ነርና። እኽሊ በሎ ካልእ በብዓይነቱ ንብረት ማለት እዩ። ስለዚ ከከምቲ ኣድላይነቱ መሻሪፍ ናይቲ ሰብ ከከም ዓይነቱ፣ ስንኩላን ሓደ ዓይነት ፍሉይ ክራቴርያ ምስ ዘለዎም መውጋእቲ፣ ኣዕጽምቶም ተኸስኪሱ፣ ደሞም ፈሲሱ፣ ከምኡ ስለ ዝኾነ መጸገኒ የድልዮም። ገሊኦም ከኣ ቀልጢፎም ጸጊኖም ንግንባራት ክኸዱ ከኣ ንደልዮም ስለ ዝኾንና፣ ኣብ ርእሲኡ ከኣ ናይ ህጻናት ኣመጋግባ ከኣ ንበይኑ። መግቢ ናይ ህጻናት ተባሂሉ ከኣ ይመጸና። ነቶም እንዳ ህጻናት ይኹኑ ወይ ምስ ኣዴታት ዘለዉ ቆልዑ እውን ከምኡ ዓይነት እቲ ዝሓሸ ዝበሃል መግቢ፣ ደረጃ ናይቲ መግቢ እውን በቲ ዓቕሚ ናይቲ ኩነታት ናይቲ ህዝቢ ኢና ንኸዶ ነይርና። ስለዚ ውሽጢ ድሽረፍ፣ ኣብቲ ማሕበራዊ ጉዳይ ይሽረፍ፣ ንሜዳ ገጹ ዝኸይድ ከኣ ንሜዳ ንሰድድ። ኣይትኣምን ኢኻ፣ እስኻ ኣብኡ ዝነበሩ ሓደ 150 ጎበዝ ነይሮም። እዚኦም ኩሎም ሓደ ጥዑይ ድበሃል የብሎምን። ኩሎም ዝተሃርሙ እዮም ብጥይት። 160 ጎበዝ፣ ገሊኦም ጸማማት እዮም። ገሊኦም ናይ ሓደ ኢዱ ቆራጻት እዮም። ገሊኦም ናይ ኣእጋር ማህረምቲ ፍራክቸር ዝነበሮም ማለት እዩ። ሽዑ ኣጸቢቖም ገነ እውን ዘይጸገነሎም። ዝተፈላለየ ዓይነት፣ ገሊኦም ኣብዶመን እዮም። ገሊኦም ቼስት እዮም። ዝተፈላለየ ዓይነት ማህረምቲ ዘለዎም እዮም። ኣወዳቶም ዋላ ኣዋልዶም ነይረን እውን ኣዋልድ ከምኡ ዓይነት ማህረምታ ዝነበረን። ብዝኾነ ግን ኩሎም በቲ ስራሕ ቀልጢፎም ጸጊኖም። ብጾትና ኣብቲ ግንባራት ምስ ጸላኢ ዝረጋረጉ ዘለዉ፣ እዚ ተረኺቡ ዘሎ ስንቅስ ከይበላሾ ብግቡእ ኣገባብ ሒዝና ናብኦም ከም ዝበጽሕ ክንገብር ዝብል እዩ እቲ ሕልናን እቲ ንሕን። 24 ሰዓት ዝሰርሑ ነይሮም እንተበልኩኻ ምግናን ኣይኮነን። 24 ሰዓት ይሰርሑ እቶም ብጾት። በዚ መካይን የራግፉ፣ በዚ ኸኣ መካይን መጺኣን ዘለዋ ይጽዕኑ ንሜዳ ዝኻዳ። ምልእቲ ለይቲ ምልእቲ መዓልቲ። ኣብ ርእሲኡ ኸኣ ናይ ባህሪ ተጻብኦ ኣሎ። ገሊኡ ብጸሓይ ዝዓኑ ንብረት ኣሎ። ገሊኡ ኸኣ ፍልሖ ኣለዋ። ኣብዚኣ ቅምጥ ኣቢልካ ሓንቲ ለይቲ እንተሓዲራ እታ ንብረት ብታሕቲ ፍልሖ ቀደም ተመናጂሉ ኣሎ። ሓፍ እንተቢልካ እቲ ንብረት ኣብ መሬት ይፈስስ። ካልእ ኲናት ከ እዚ። ሕጂ እንታይ ንገብር? ኣእማን ረጉሪግና ጨው ንመልኦ። ጨው ካብ ዓጊግ ሰሰዲድና ነመጽእ ነርና። ጨው ንመልኦ። ጨው ሕጂ እተን ፍልሖ ኣይቀርባኦን እየን። ሕጂ እቲ ንብረት ነቐምጠሉ። ከምዚ ዝኣመሰለ ዓይነት ቅድድም ነይሩ። ኣብ መወዳእቱ እቲ ዘሸገረ ማይ ከኣ ይመጽእ፣ ዝናብ ሰስሒቱ እዩ ዝመጽእ። ካብ ዝናብ ከኣ ክትዕቅቦ ኣለካ፣ ካብ ጸሓይ እውን ክትዕቅቦ ኣለካ፣ እቲ ብጸሓይ ዝጉዳእ ንብረት። ስለዚ እንታይ መደብ ወጺኡ፣ ኩሉ ብምሉእ እቲ ክፍሊ ማሕበራዊ ጉዳይ ህዝቢ ጽላል ደልዩ፣ ህዝቢ እውን ጽላል ክረክብ ኣለዎ። ኣብ ርእሲኡ ኸኣ እቲ እንዳ ስንኩላን እውን ከምኡ ነፍሶም ክኽእሉ፣ እቲ ኣቐዲምና ዝበልናዮ መጀመርያ ክእከቡ ከለዉ ነፍስኹም ከኣሉ ዝበሃል ሕቶ ኣብ ኣእምሮኦም ሒዞም ነፍሶም ንምኽኣል ጥራይ ካብ ዝኾነ ሰብ ከይተጸበዩ እዮም ዝጽዕሩ ነይሮም። ስለዚ ንሕድሕዶም እናተሓጋገዙ ገዛውቲ ይሰርሑ። ቆራጻት ይነጥቁ ወይ ኣብኣ ኩሎም ደው ኢሎም እምኒ የቐብሉ። እቶም ዓይኒ ስውራን ቆራጽ ይመርሖም፣ ንሶም ከኣ እምኒ ይስከሙ። ከምኡ እናገበሩ እቶም ስንኩላን ንሕድሕዶም እናተመላልኡ ንሶም ከኣ ህይወቶም ባዕሎም ካብ ዝኾነ ሰብ ከይተጸበዩ ካፌቴርያታት ገይሮም ሓደ ሽሕን ገለን ቁጽሮም በጺሑ ነይሩ። ካፌቴርያታቶም ኣብ ሓሙሽተ ሽዱሽተ ቦታ ገይሮም ባዕሎም ነፍሶም ክኢሎም። እዘን ዝመጻ ደቂ ኣንስትዮ ዝበልኩኻ ብካምቦድያ ዝመጻ ገሊኣን ኣብቲ ክፍሊ ተመዲበን ስለ ዝነበራ ብሓደሽተን ከምኡ እዩ እቲ ውድብ ኣብ ዝመደበካ ኢኻ ትኸይድ። እቲ ዝበዝሕ ሰብ ግን ብምንታይ እዩ ዝዕዘምዝም? ኣብ ክፍሊታት ምምዳብ ሕማም ኮይና፣ ሕማም ርእሲ እያ ንዑ። ንምንታይ እሱ? ስለምንታይ ከይደ ደይተዋግእኩ? ስለምንታይ ምስ ብጾተይ ብረት ደይተኮስኩ? ኣነ ዶ ኣብ ክፍሊታት ኮይነ ኣብዚ ሰላማዊ ህይወት ክነብር ብጾተይ እናተዋግኡ ዝብል እዩ ኩሉ ሰብ። ናይዚኣ ሕማምን መርዘንን ኣለዎ ኩሉ ሰብ። ሕጂ ግን እቲ ውድብ ኣብ ዝመደበካ ክትከይድ ስለ ዘለካ ዛረባ የለን። ኣብኡ ትምደብ። ሎሚ ኣብዚኣ እንተለኻ ጽባሕ ኣብታ ግንባር ኣለኻ። ኣብታ ግንባር ዝነበረ ኸኣ ተወጊኡ ኣብዚኣ ክመጸካ እዩ። ስለዚ ከምኡ ንሕድሕድካ እናተመላላእካ ግን እቲ ሰብ ኩሉ ግዜ እታ ኣብ ግንባር ደይከድኮ፣ ደይተዋግእኮ፣ ደይተታኾስኮ፣ ደይተሰዋእኮ ወይ ሰንኪለ ደይመጸእኮ ዝኾነ ጥዑይ በቃ ኣይትወሓጠሉን እያ። ሕማም ርእሲ እያ እዛ ንዑ። ነፍሱ እናረኣኻዮ ነፍሱ እዩ ዝውድእ። እቲ ዝገርም ስለምንታይ ክትኮ ደይተሰዋእኮ ዓይነት እዩ። ሕጂ ከምዚ ነይሩ። ደሓር እንታይ መደባት ወፂኡ? ሳውራ ዕንጨይቲ ዝበሃል መፂኡ። ሳውራ ዕንጨይቲ ክንከይድ ኣለና፣ ክንወፍር ኣለና። ክልተ ዓይነት ዕንጨይቲ ኢኻ ተመፅእ። እቲ ሓደ ንቀለብካ እዩ፣ እቲ ሓደ ኸዓ ፅላላት ከሰርሓሉ። ስለዚ በብወገንና ዝከረኒ ነቲ ሮሮቕ ዝበሃል ቦታ ኢና መጀመርያ ካብቶም ብፆት 100 ብፃይ ወሲደ ኣነ ብወገነይ ንተረቕሮቕ ዝበሃል ቦታ እየ ከይደ። ካልኦት በዚ ዝነበሩ እንዳ ስንኩላን ገዳይን ዝበሃል ቦታ ከይዶም። እንዳ ህዝቢ እውን ከምኡ ገሊኦም ሓንሳብ ምሳና ሓንሳብ ከዓ ንገዳይን። ተረቕሮቕ ኬድና ንሕና እዚ ክትብሎ ዘይትኽእል ዱር እዩ፣ ዓጫው መሊኡ እዩ፣ ዓጫው እናመረፅኮ እቶም ብፆት ምሳይ ዝነበሩ ብዙሕ ኣይፈልጡን እዮም። ኣነ እየ ገሊኡ ዕንጨይቲ ትቆርፆ ከለኻ ቀልጢፉ ድሓር ምስ ኣምጻእካዮ ምስ ነቐጸ ቀልጢፉ ይቡኽቡኽ። ኣብኡ ከሎ ከዓ ጎልዕጽ ጎልዕጽ ኢሉ ይስበር። ሕጂ ኣየናይ እዩ እቲ ዕንጨይቲ ጽቡቕ ክጻወር ዝኽእል ክመርጸሎም፣ ደሓን ኣፋፍኖ ስለ ዝነበረኒ ከይደ ኣነ መርጸሎም። ሕጂ መዓት ዓጫው ቆሪጽና፣ መካይን መሊእና፣ ጽሕዲ ረኺብና ከዓ ዝበለጸ ነዋሕቲ እዩ ጽሕዲ። ንህድሞታት ካብ ብቑዕ ይፍቱን እዩ። ምስ ኣዋልዕ ነዜታት ቆሪጽና ነመጽእ። ጽቡቕ፣ ጽቡቕ። ቴሌፎን ትደውል ኣላ። ሃሎ? ሃሎ? ሃሎ፣ ሰላም? ሃሎ፣ ዮናስ። መርሓባ። ደሓን ዶ? ደሓን። ጽቡቕ። መርሓባ። መን? ደሓን በዓል። መሓሪ፣ መሓሪ ሲምባል። ጽቡቕ መሓሪ፣ ከመይ ኣለኻ? ካበይ ዓዲ እዩ? ጽቡቕ። ካብ ዓዲ እንግሊዝ። ኣራይ። እሞ ኣብ ላይን ኢኻ ኣቲኻ ዘለኻ፣ ምስ ሓመድ ኑር፣ ዕላሉ እናቐጸለ ከሎ ደው ኢልካ ኣለኻ በዚ ኣጋጣሚ። ከመይ ትረኽቦ ናይ ሓመድ ኑር፣ ዝኽርታቱ ከመይ ትረኽቦ ኣለኻ? ኦኬ፣ ከመይ ኣለኻ ሓመድ ኑር? መጀመርያ ርሑስ ዒድ ኣልፈጥር፣ ርሑስ ኣውደ ዓመት ክብል ደሊ ንኹሉ። ኣራይ፣ የቐንየልና። ሓመድ፣ እወ፣ ዮናስ ኣምሱ ማለት እዩ። ንኩሉ ናይ ኤርትራውያን ዝኾነ እዚ ትገብሮ ዘለኹም መደብ፣ ብጣዕሚ ሰሓቢ፣ ጽቡቕ መግለጺ ኢና ንጽበሉ ብወገነይ ማለት ናይ ሓመድ ኑር እዩ፣ እዩ። ተዛረባ፣ ጽቡቕ ዘረባ ኣላ፣ ልበይ ትሃርመኒ ኩሉ ግዜ። ንዓይ ካብ ደቅኻ ንመን ትፈቱ ዝበልካዮ፣ ዓዱ ዝፈቱ። ንሱ እዩ ካብ ሓቂ። ኣነ ኸኣ እንታይ ትፈቱ ኢልካና፣ ዓዱን ሃገሩን መንግስቱን ዝፈቱ ኢና ንፈቱ ኤርትራውያን። ስለዚ፣ ክቕጸለሉ ክኽእል ኣለዎ። በቲ ካልእ ኣጋጣሚ ኸኣ ሓሊማ ትማል ዘቕረበቶ ኸኣ ኣዝዩ ልብና ተንኪፍና። በዚ ኣጋጣሚ እዚ ኸኣ ንሓሊማ ብጸይተይ ጓል ኣሃደይ፣ ኣብ ዝቕጽል ፕሮግራማት፣ ልክዕ እቲ ዝነበረ ኩነታት ክትገልጽ፣ ብፍላይ፣ ካብተን ኣብ ሽረን ኣብ ማእከል ኢትዮጵያን ዝተሳተፋ፣ ብጸይቲ ብምዃና፣ ኣብ መድረኽ መጺኣ፣ መግለጺ ክትገብር፣ ሓሳባ ክትገልጽ፣ ታሪኻ ክትገልጽ እትምነ። እቲ ዝገልጽዎ ዘለዎ ታሪክ ከኣ ኩሉ ሓቂ እዩ። ኣጋጣሚ ኣነ 95 96 ኣብ ቁርበት ነይረ እየ። እቲ ቁርበት መግለጺ የስእነሉ። እቲ ዝበልዎ እዩ። ደጊመ ባዕለይ ከየበላሽወሎም፣ ብዓቢኡ፣ ሓሊማ ሓብተይ ከኣ ጓል ማርያ እያ። ማርያ ዘተኣሳስር ነገራት እውን ኣሎና። ምስማር ነርና ኢና። ንሕና ብግንባር ከለና ብጌት 72 መስለታዊ 74፣ ቤተ ሶራ ዝነበርኩሉ እውን፣ ናይ ማይ ጸገም ስለ ዝነበረ ኣብ ኣስማት መጺና ነርና። ኣብ 81 ንሳሕል፣ ክወርድ ከለኹ በዚ ኸ ጉየ ሓሊፈ። ሕጂ ዓቢ ተዘክሮ ኣለኒ ኣብቲ ከባቢ ናይ ማርያ ዘሎ። እዚ ሓመድ ኑር ከኣ ነዚ ጎጎ እዚ ክድይቦ ኣነ እውን ትማሊ ክሰምዖ ከሎ ብጣዕሚ ደንጺኒ እዩ። ኣዝዩ ደንጺኒ። ግን ሓቦ ዘለዎ ትገብር በሃላይ መምህር ናይ ኩሉ እዩ። ከምቲ ሓመድ ኑር መግለጺ የስእነሉ፣ መግለጺ የስእነሉ ሓመድ ኑር ኣነ። ስለዚ ቀጽሎ ሓመድ ኑር ሓወይ፣ ብህይወትኩም ከለኹም ከኣ ብፍላይ እቶም ገዳይም ተጋደልቲ ከምዚ ቀሪብኩም ነዚ ወለዶ እዚ እቲ ናይ ብሓቂ ዛንትኡ ክፈልጥ ክኽእል ኣለዎ። ኤርትራውያን ናይ ካልእ ዋላ ናይ ዝኾነ ይኹን ትምህርቲ እውን ኣየድልየና። ምኽንያቱ ኣብ ውሽጥና ታሪክ ኣለና። ሰብ ታሪክ ኢና ክብል እየ ዝደሊ፣ ዘረባ ከየንውሕ። ጽቡቕ። ጽቡቕ ቁም ነገር ኢኻ ትዛረብ ዘለኻ። ኣዚና ነመስግነካ፣ ክብረት ይሃበልና። ሓመድ ኑር፣ ክትረኽቦ ትኽእል ኢኻ፣ ምሳይ ኣሎ። ሕራይ፣ ሓመድ ኑር ከመይ? መርሓባ፣ መርሓባ፣ ጽቡቕ ኣለኹ። ወላሂ ብጣዕሚ ተሓጒሰ ሓመድ ኑር ሓወይ፣ እዛ ትማሊ ቀዳመይትን ካልኣይትን ፕሮግራም ዝገበርኩማ ኣብ ገዛ ዒድ ብሓንሳብ ዘሕለፍኩማ ብጣዕሚ ተሓጒሰ። ዓቢ ታሪክ፣ ዓቢ ታሪክ ምሂርካና። የቐንየልና፣ የቐንየልና። ምእንቲ ምሳና ከተዕይዱ ኢልና ኢና እኮ ጌርናልኩም። ናይ ብሓቂ ዓይድና ሓጎስ፣ ናይ ብሓቂ ዓይድና፣ ዓይድና ምስ መጽሓፉ፣ ምስ ትምህርቱ፣ እንታይ ክብል ዘሎ ሓመድ ኑር ሓወይ፣ መባሊቱ ግበርኩም ምስ ሓሊማ፣ ምስ ሓሊማ ሓፍተይ ጓል ኣሃዶይ፣ እ? ኦኬ፣ ኦኬ፣ ሕራይ ሓቢቢ፣ ቅድሚ ሕጂ እውን ደዊልካለይ ነይርካ፣ እወ። እወ፣ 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 እወ። ሕራይ ሓቢቢ። ልክዕ ሓሊማ ኸኣ ከምዛ ናትካ፣ ከምዛ ናታ ቀሪባ፣ ብፍላይ እቲ ኣብ ማእከል ኢትዮጵያ ከይዳ ዝተሳተፈቶ ናይ ኣሃዱና መፂኣ ክትገልፅ ኣለዋ። ንፈለማ ግዜ መብዛሕትና ደቂ ተባዕትዮ ተዛሪብና ኢና፣ ብዙሓት ካልኦት ተዛሪቦም፣ ደቂ ኣንስትዮ ግን ብርቃ እውን ስለ ዘይረኣኹ ሓሊማ ትማሊ ምስ ተዛረበት ከመይ ተሓጒሰ ምስለታ ሓመድ ሓወይ። ሕራይ ሓቢቢ፣ ሕራይ። በቃ መደብ ክገብሩላ እዮም። ኣብ ግዜ ዝረኸብሉ ከቕርብዋ እዮም ኢንሻላህ። የቐንየልና ኸዓ ሕጂ ምድዋልካ፣ ኣብ መደብ በቃ ኣለና። ገንዘብኩም፣ ገንዘብኩም፣ በቃ ንኩሉ ስድራ ኣጆኹም። ኣብ ዝብጻሕ በጺሕና ኢና፣ ኣብ ልብና በጺሕና ንኸይድ ኣለና ሳላኹም። ኤርትራዊ ምዃንካ የኹርዓካ እምበር ኣየሕፍረካን እዩ። ኣብዚ ሰዓት መሊስና ንኹራዕ ሓመድ ሓወይ። ናይ ብሓቂ፣ ናይ ብሓቂ እምበር ንሕና ደኣ እሞ እንታይ ደሕፍር ታሪኽ እኮ የብልናን፣ ደሕብን ደሕጉስ። ንዓለም ብዓለሙ ኸ ኢና እኳ ኣበርከትቲ እምበር ንሕና እኳ ለመንቲ ዓለም ኣይኮናን። ሕራይ ሓቢቢ። ቀጽል፣ ቀጽል። ሕራይ፣ ሕራይ ሓቢቢ። ክነፍዕ እዩ፣ ከምኡ ኢና ንብሎ ዘለና ኸዓ። ርኹማይ፣ ተረከብቲ ሕድሪ እንድዮም እሶም። ተረከብቲ ሕድሪ ስለ ዝኾኑ ክነፍዑ ጥራይ ዘለዎም፣ ምኽንያቱስ ንዖም እያ ትጽበ ዘላ እታ ሃገር። እዚ ኩሉ ተሓሊፉላስ ከቢሮም ኮሪዖም ንወለዶታት ከሰጋግሩ ስለ ዝኾኑ ከም ዘይሓምቁ እምነትና ላዕሊ እዩ። ራዛ ናይ ኣቦ ሓዛ ናይ ምን ዳ ክሕዙ። Thank you. ናይ ብሓቂ፣ ናይ ብሓቂ፣ እወ። ኣነ ናይ ብሓቂ ሓንቲ መዓልቲ ብኤርትራዊ ተጠራጢረ ኣይፈልጥን እየ። ናይ ብሓቂ። ልክዕ ከምቲ ኩሉ ግዜ ህዝባዊ ግንባር፣ መሰል ህዝባዊ ግንባር ኣብ ዝኸድካ ከይድካ ኣይርከብን እዩ ሓመድ ሓወይ። ናይ ብሓቂ። በዚ ኣጋጣሚ እዚ ኸዓ እንታይ ክብል እደሊ? እወ። ነቶም ታሪኽ ህዝባዊ ግንባር ረሲዖም ዘንሸራተቱ ኣብ ልብኹም ተመለሱ ጥራይ ክብሎም እደሊ። ሕራይ ሓቢቢ፣ ሕራይ፣ ሕራይ። ታንክ ዩ፣ የቐንየልና በቃ። ሕራይ። ገንዘብኩም፣ ገንዘብኩም በሉ፣ ብሩኽ መዓልቲ። ኣሜን፣ ኣሜን። ብሩኽ መዓልቲ። ክብረት ይሃበልና፣ ኣዚና ነመስግን። የቐንየልና። ገንዘብካ ዮናስ ሓወይ። ሕራይ። ሕራይ፣ ሕጂ ከምኡ እዩ ነይሩ እቲ ሰውራ ዕንጨይቲ በብወገኑ። ሕጂ ኣነ ሓንቲ ካብታ ሽዑ ተስሕቐኒ፣ ዕንጨይትና ኣምፂና፣ በቃ ብድልየት እዩ። እንታይ ዓይነት ኣገባብ ክትክተል ኣለካ? ገለ እኮ ሓደ ዓቢ ኣዳራሽ ክንሰርሕ ኣለና። እዚ ኣዝዩ ዘሸግረና ንብረት ቀልጢፉ ብፀሓይ ክዓኑ ዝኽእል ዝበሃል ፅቡቕ ፅላል ክረክብ ኣለዎ። ፅቡቕ ፅላል ክረክብ እንተኾይኑ ግን ህድሞ ጥራይ ክኸውን ኣለዎ እቲ ንሰርሖ ዝብል ሓሳብ ጥራይ ብእምሮና ወሲድና። ሽዑ ገዊሕ ገዛ 20 ሜትሮ ንቁመት፣ 6 ሜትሮ ድዩ ወላ 8 ሜትሮ ንጎኒ ንሰርሕ። ሰሪሕናዮ ደብድብ፣ ክልተ መዓልቲ ደብዲብና። ክልተ መዓልቲ እዞም 120 ጎበዝ፣ እተን ተረፋ ኣዋልድ 120 ድዩ 130 ጎበዝ፣ በቃ ሓመድ ሆ ክንብል ውዒልና ክልተ መዓልቲ ዳርጋ ወዲእና። ሕጂ ዛዚምናያ ጽቡቕ ጌርና እናበልና ከለና፣ ገለ ቁሩብ እቶይ ብጾት ኣብ ልዕሊኣ ከለዉ፣ ህድሞ ተታሒዛ ድድድድድድድድድድድድ ኢላ ረባዕ ኣብ ታሕቲ ገጻ ኣብቲ መሬት ትብል። እቲ ጽቡቕ ኣጋጣሚ ኣብ ውሽጢ እቲ ህድሞ ዋላ ሓደ ሰብ ኣይነበረን። እቶም ሰለስተ ዝነበሩ ኣብኣ ከሎም ታሕቲ ምስ ከደ፣ ንሶም ኣእጋሮም ጥራይ ንመሬት በጺሑ ማለት እዩ። ቅድሚኦም እቲ ሓመድ ስለ ዝወደቐ፣ ገለ ከይኮኑ ቁሩብ ቁሩብ ጎርጺታት ጥራይ እምበር፣ ዋላ ሓንቲ ከይተጎድኣና ሰብ ንወጽእ። ንሱ ሰብ ነይሩ ተዝኸውን? ሰብ ነይሩ ተትኾነ፣ ኩሎም ምተደፍኑ። ክሳብ ነውፅኦም እውን ህይወቶም ምሓለፉ። ዘይተኣደነ ሓመድ እዩ። ሕጂ ክብደት እዩ፣ ክብደት እዩ። ንሕና እንታይ ዓቐን ጌርካ ምኻዱ ገለመለ ዝበሃል የለን። እንትርፎ ጽቡቕ ጌርካ ደብድቦ እሞ ጽላል ኮይኑ ከትከት ክብል እቲ ንብረትና ብታሕቲ ጥራይ ኢና ንሓስብ ዘለና። ራማ ኢሉ ደሓር፣ ኦይ፣ እዚሲ ደሓን ብሰኣን ክእለት እዩ። ሕጂ ክኢላ ክንደሊ ኣለና፣ ኣብ እንዳ ህዝቢ ንሓትት። እንዳ ህዝቢ ኣቦታት ብብዝሒ ስለ ዝነበሩ፣ ሓደ እምብሬዛ ነይሩ ኣብኡ። ንዑ ቀሺ እዩ፣ ጽቡቕ ዝኾነ ክእለት ናይ ከምኡታት ነይርዎ። እሱ መጻና፣ መሊሽና ዕንጨይቲ ወፊርና፣ ነቲ ህድሞ ብጽቡቕ ኣገባብ በቲ ንሱ ዝመርሓና ኸኣ ጽቡቕቲ ህድሞና ሰሪሕና፣ ንብረትና ዓቂብና ማለት እዩ። ከምኡ ዝተፈላለየ ሰሪሕና፣ ህዝቢ እውን በብወገኑ ጽላላቱ ሰሪሑ ኣብ ክንዲ ኣብ ካፈቴርያ ነንውልቁ ነንስድኡ ክቕለብ ጀሚሩ። ኣብዚኣ ደው ከነብላ ሎሚ፣ ኣብ ዝቕጽል መበል 14 ክፋል ክንቅጽሎ። ክብረት ይሃበልና፣ ኣዚና ነመስግን። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ እዚ ኣገዳሲ ዝኽሪ ካልኦት እውን ምናልባት ዕድል ዘይረኸቡ እውን ንኽከታተልዎ ምእንቲ ሳብስክራይብ ኣብ ምግባር፣ ሼር ኣብ ምግባር እውን ክትተሓባበሩና በዚ ኣጋጣሚ እዚ ለበዋን ዘድልዮ ኣይኮነን፣ ድሮ ብዙሓት ተትግብርዎ ዘለኹም እዩ። ኣብዚ ንዛዝም ኣሎና ንሎሚ። ኣብ መበል 14 ክፋል ብሰላምን ጥዕናን የራኽበና፣ ዕድመን ጥዕናን ንምነየልኩም። ሓመድ ኑር፣ ኣዚና ነመስግን። ብስም ኩሎም ተኸታተልቲ ኤሪትሪያን ሚድያ ኔትወርክ እዩ እቲ ምስጋና ዘሎ። ብሓቂ ብርክት ዝበሉ ኤርትራውያን እዮም ዝከታተልዎ፣ ሰዓቶም ሓልዮም፣ ቡኖም ኣዳልዮም፣ ኣብ ገዛ ብሃንቀውታ ዝጽበይዎ ምዃኑ እዮም ዝገልጹልና ዘለዉ እሞ፣ ንስኻ እውን በዚ ኣጋጣሚ እዚ ናይ ብሓቂ ካብ ስራሕ ሸበድበድ ኢና ንብል ንዛ መደብ ክንርኢ እዮም ዝብሉ። ብሓቂ፣ ብሓቂ። ስለዚ የቐንየልና ንኩሎም በዚ ኣጋጣሚ። ወላ ኣብ ኣስመራ ዝመፁ ኣብኣ ከለዉ እዮም ዘለልዩና። ርኢና መፂና ዝበለ መንእሰይ ሎሚ መፂኒ ነይሩ። መፂእኳ ነይሩ። እወ። ትማል በዚኣ ክሓልፍ ርኢኒ። ደሓር ደድሕረይ ኣብታ ኣፍ ደገ መፂኡ ናብዚኣ ከም ዝኣተወ ክርኢ ሎሚ ንግሆ ኣርኪቡ መፂኒ። ረኺቡካ። እወ፣ ኣነ መደባትካ እከታተል፣ ሕጂ ኣሊልየካ ትማል ክትሓልፍሲ ሎሚ መፂኤ ኢሉና። ኣጋጣሚ ሽዑ ወፅእ ስለ ዝነበርኩ ደሓን ካልእ መዓልቲ ምፀኒ ኢለዮ ኣለኹ። ካብ ደገ ከምኡ ዝከታተል ተኸታተለ ማለት። ካብ ደገ መፂኦም ኣብዛ ኣይሕልፉናን እዮም። ኣብዚ ጎደና ሓርነት በሎ ኣብ ዝተፈላለየ ቦታታት ክረኽቡና ከለዉ ክሳዕ ክንደይ ይከታተሉናን ክሳዕ ክንደይ ይምስጦም ከም ዘሎ ከዓ ንግንዘብ ኣሎና እሞ ክብረት ይሃበልና እናበልና ናይ ሎሚ መበል 13 ክፋል ኣብዚ ንዛዝም ኣሎና። ዕድመን ጥዕናን ንምነየልኩም።